ቤንሩ፣ ቤንሩ ገዲፉኒ ጀርመን ከይዱ እዩ። እንታይ? ከመይ ማለት ከይዱ? ዋ። ንዕባ፣ እዚ ኩሉ የፍቅረኪ እናበለ? እይ፣ ኣትረኣዩ እንዶ እዚ? ኣቶ ተኽለ፣ ኣሪኩም ኢኹም። ነዘኻኽረኩም ዶ? ምሳይ ክዘውር ዶ ገለ ዓይነት ነይሩ? ሸይጣን ክወጽእ ኢልኪ ዶ? ዝኣቱ የብለይ፣ ዝወጽእ ሸይጣን የብለይ፣ ወሪድኒ። ዳሉ፣ ትማሊ ሓሚመልኪ ምሻ ምኽኒኺ፣ ሕጂ ኸኣ እምቢ ትብሊ ኣለኺ? ዋ፣ ተረድእኒ እሞ ዳሊ፣ እስቲ ምዘላ ፈጺሙ ክወሓጠለይ ኣይከኣለን። እሞ እንተ ደኣ ኮንካ ዘይተኽብረና? ዳሉየ፣ ምስታ ጓል ምስ ተላለና ኣብ ራብዓይ መዓልትና ኢና ብሓደ ሓዲርና። ሕጂ ምስዚ ትርእዮ ዘለኺ እየ ፍቕሪ ጀሚረ ዘለኹ። እምነትካ እምንቲ ገይሩ ብኣፍ ፍቕርኻ ዘቋርስ ሰብ ዘሎ። ቤኖሬ፣ ብዘይ ብኣኻ ክነብር ከም ዘይክእል ትፈልጥ ኢኻ፣ ምሽ? ንዕና ሸምሰ። ኣምላኽ ፍቕሪ፣ ኣይተጠራጥረኒ። ኣካላታ ዳህሲሰ፣ ፍቕራ ኣስተማቒረ እሞ፣ ናታ ግበረኒ። ኣብ ገጽኪ ዘሎ ነገር በዛ ሞባይል የሕሊፈ እየ ዝርእዮን ዘንብቦን። ሕማቕ ተዝሓስብ ነይሩ ወይ ምቖደደ ወይ ካልእ ነገር ምገበረ። ትምህርቲ ዝወዓሉ ደቅና መጺኦም ኢልና ክሳለሙ፣ እውይ፣ ማራ ኬፍ ኣለዎ። እንታይ ኢኻ ትኸውን ዘለኻ ዋስ? ዓርኪ ኣለዋ? መን ኢኸ? ኣብዚ ቦታ ዲኸ ዘሎ? ስማዕ እንዶስ፣ ከላለየካ ዶ? ዶልየ፣ ኣብ መንጎና ምሽ እምነት ትብል ሓረግ ቦቒላ እያ። ግን መሓዛይ ክኽእሎ መዓት እዩ። ዋ፣ ሆንስ ዝብዕልና። እዋ፣ ግን ልብኺ ይተሓደ ዳሉየ። ኣነ ከም ዘየፍቅሮ ነጊረ እየ። እሱ ግን የፍቅረኒ። ዋ፣ ኣታ ወዲ ተጸሊልካ ዲኻ? ኣዋልድ ዲኻ ስኢንካ? እሞ ድማ ትጽበዮ ወዲ ዘለዋ ጓል። ሰላም እዩ። ኣታ ኣዋስስ ሓወይ፣ እንታይ ድየ ክብለካ ደልየ? ኣብ መንገዲ ሰላም ባብ ዘርሓወትለይ። ብኣታ ከመይ ድያ ፍልይቲ ንዓይ?